بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር እቲ ኣገዳሲ ኣስተምህሮ ዝብል ንነዊሕ ግዜ ተኸታታሊ ዝኾነ እነቕርቦ ዘለና፣ ሎሚ እውን እንሻ ኣላህ ነቲ ዓበይቲ ኣገዳሲ ዝኾነ ትሕዝቶታት፣ ብፍላይ ድማ ኣብታ ናይ ላኢላሃ ኢለላህ ሙሓመድ ረሱሉላህ ዝተመርኮሰ እነቕርቦ፣ እንሻ ኣላህ ምስ ክቡር ሓውና ሸኽ ኑር ሑሴን ክንቅጽል ኢና። ብመጀመርያ ግን እንቋዕ ደሓን መጻኹም ንብል። እንኳዕ ደሓን ጸናሕኩም ሸኽ ሳልሕ ወልሙሻሂዲን። ወዓለይኩም ሰላም ወረሕመቱላሂ ወበረካቱ። ጀዛከላሁ ኸይር ወባረከላሁ ፊክ። ባረከላሁ ፊክ። ኣልሓምዱሊላህ፣ ንረቢ ስብሓነሁ ወተዓላ ነመስግኖ። ረቢ ወፊቑና እዛ ዓባይ ኣርእስቲ ናይ ላኢላሃ ኢለላህ ኢልና ድጀመርናያ፣ ሎሚ እውን ኣብኡ ኢና ክንቅጽል። ጠብዓን እዛ ላኢላሃ ኢለላህ ዓባይ ዓባይ ኒዕማ ተወዳዳሪ ዘይብላኣ ኢልና ነዊሕ ግዜ ኣብኡ ኣድሂብና ተዛሪብና። እሞ እዛ ዓባይ ኒዕማ ላኢላሃ ኢለላህ ሲ ምስ ፈለጥካያ እውን ዳዕዋ ክትገብር ኣለካ። ስለዚ እቲ ናይ ፈድሊ ናይ ዳዕዋ ድብል ኣርእስቲ ሎም መዓልቲ ብኡ ክትጅምረልና እሞ እንሻ ኣላህ ኣብቲ ዝተረፈ ክንቅጽል። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከም ዝበልካዮ ሸኽ ሳልሕ፣ ጠብዓን ናይ ሓቂ ናይ ግቡእ ናይ ረቢ እቲ ቀንዲ ስለ ዝኾነ ኣብኡ እህቲማም ምግባር ኣድላይ እዩ። ንኹላትና ዝጠቕመና ማለት እዩ። ከዛሊክ ኣብኡ ንምንታይ እቶም ቅድሚ ሕጂ ደምጻናዮ ቁሳ፣ እቲ ኣብኡ እንተ ደኣ ሽርክነት ጌርካ ብዙሕ ካብቲ ራሕማ ናይ ረቢ ስለ ትወጽእ ክንጥንቀቕ ከም ዘለና ብዙሕ ተዛሪብና ብዛዕባኡ። ላኪን ኣብዚኣ ኣላ ቅድሚኣ ንእሽተ ዝዘከርክዋ ምምክን ኣገዳሲት ዝኾነት፣ እሳ ኸኣ ናይ ቀልቢ ጉዳይ እያ። ብዛዕባ ናይ ቀልቢ፣ ጠብዓን ኣርካን ልኢማን ዝበሃል ኣሎ። ኣርካን ልኢማን ሙሂም ዝኾነ ናይ ቀልቢ ኢማን ሰለስተ እየን እተን ቀንዲ ናይ ቀልቢ ኢማን። እሰን ከኣ ኣረጃእ ወልኾፍ ወልመሓባ። ያ ሰላም። እዚአን ሕጂ ኩሉ ሰብ ክፈልጥን ዘለዎ ማለት እዩ። ንምንታይ እዚአን ክንትንክፈን ዘኪርያ ሕጂ መጽያትን ማለት እዩ። ምኽንያቱ ክንደይ ድጠፍእ ኣሎ በዚአን ሰለስተ ሓንቲ ሒዙ ካብቲ ዲን ዝወፀ ኣሎ። እዚአን ኣርካን ናይ ቀልቢ፣ እተን ኣርካን ናይ እምነት ናይ ቀልቢ እየን እዚኣተን። እሳተን ከኣ እንተ ኣወለን ረጃእ። ረጃእ ማለት እንታይ ማለት እዩ? ሙሉእ ተስፋሲ፣ ተስፋኻ ካብ ረብና ክኸውን ኣለዎ። እሱ እዩ ዝህብ፣ እሱ እዩ ዝኸልእ፣ እሱ እዩ ንዓና ዝውፍቐና፣ ደቅና ደስልሓልና፣ መሓባ ዘውርደልና፣ ውስኒ ዘመንና ዘጸብቖ። እቲ ተስፋኻ ኩሉ ግዜ ካብ ረቢ ክኸውን ኣለዎ። ዳሕራይ እቲ ተስፋ ኩሉ ግዜ ኢሎሞ፣ ረጃእ ከኣ ኩሉ ግዜ ሓደ ሰብ እቲ ቀንዲ ረጃ ዘለዎ ከኣ ዝሰርሕ ሰብ እዩ ረጃ ዘለዎ። ምእንታን ኣብቲ ስርሑሲ ኣብቲ ጻዕሩ ከንቱ ከይተርፍ። እንዳሰራሕካ ኢኻ ተስፋ ትገብር ናብ ረቢ። ሓታ ብዙሕ ኣሎ ረሱል ሰለላሁ ዐለይሂ ወሰለም ረሕመተክ ነርጁ፣ ያ ሐዩ ያ ቀዩም ረሕመተክ ኣርጁ ፈላ ተክልኒ ኢላ ረጃእሲ ብዙሕ ነገር ተዘኪሩ ኣሎ። ፈመን ካነ የርጁ ሊቃኢ ረቢ ፈልያዕመል ዓመለን ሳሊሐን። እንተ ደኣ ናይ ብሓቂ ረጃ ኣለካ፣ ተስፋ ረቢ ክምሕረካ፣ ረቢ ጀና ከእትወካ፣ ረቢ ስብሓነሁ ወተዓላ ክፈትወካ፣ ረቢ ካብቶም ሙቀረቢን ክገብረካ ድሕር ከምኡ ትደሊ ኾንካ፣ እንታይ? ፈልያዕመል ዓመለን ሳሊሐን። ወላ ዩሽሪክ ብዕባደቲ ረቢሂ ኣሓዳ። እዚ ሕጂ ረጃእ ተስፋ፣ ሙሉእ ተስፋ ማለት እዩ። ረጃእ ሕጂ ኣንጻር ናይ ቁኑጥ እያ ትኸውን ደላ። ኣይዋ፣ ኣንጻር ናይ ቁኑጥ። ሕጂ እዚ ቁኑጥ ጽቡቕ ኣይኮነን። ተስፋ ምቑራጽ። ኣይዋ፣ ተስፋ ምቑራጽ። ዝኾነ፣ ኣብ ዝኾነ ማህማ ካነ ልሙእሚን ረቢ ከለዎ፣ ረቢ ልከሪም ከለዎ ሲ ተስፋ ክትቆርጽ የብልካን። ላ ተቕነጡ ሚን ረሕመቲላህ። ያኒ ካብ ራሕማ ናይ ረቢ ሲ ሓደ ሰብ ክቐንጥ የብሉን። ሓደ ሰብ ወላ ተደኸየ ንጊዝኡ ረቢ ስብሓነሁ ወተዓላ መሪጹሉ ዘሎ፣ ከይፍ የኽሻ ረቢ ቀኒ፣ ያዕቡድ ረቢ ቀኒ ሚነል ፈቕር። ክፈርህ የብሉን። ረቢ ከሪም ረሒም ከሎ፣ ረቢ ካይብ ኣይሰዶን እዩ ዝኾነ ነገር። እዚ ክፈልጥ ኣለዎ። ስለዚ እቲ ካብ ራሕማ ናይ ረቢ ቁኑጥ ምግባር፣ እዚ ማራ ካብቲ ተኣሽሙ እዩ። ካብቲ ኩልኩል ዝኾነ ዲን ማለት እዩ። ኩሉ ግዜ ተስፋኻ ናብ መን ክኸውን ኣለዎ? ተስፋና ናብ ረቢ ስብሓነሁ ወተዓላ ክኸውን ኣለዎ። ጠብዓን ሕጂ እዚኣ ሓንቲ ንቕድም ዘን ሰለስቲኤን እሞ ንግለጸን። እዋ። እዚኣ ናይ ተስፋ ማለት እዩ። ናም። ሓደ ሰብ ኩሉ ግዜ ረጃእ ተስፋ ናትካ ሙሉእ ተስፋኻ፣ ተስፋና ናብ ረቢ ክኸውን ኣለዎ። ሓንቲ እዚኣ። ኣይዋ። ካልኣይ ከማን ኾፍ። ኾፍ። ኣይዋ። እቲ ኾፍ ናይ ረቢ እንታይ እዩ? ኾፍ ናይ ረቢ ናብ ረቢ እዩ ዘቕርበካ። ኣይዋ። ኾፍ ናብ ረቢ ቶባ እዩ ዘብለካ። ፈፊሩ ፈፊሩ ኢለላህ። ኢለላህ። ፈሪህካ ናብኡ ኢኻ። ሕጂ ዝኾነ ሰብ ፈሪሁ ካብ መኽሉቕ ትሃድም። ካብ ኣንበሳ ፈሪህካ ድዩ ካብ ጸላኢኻ ካብኡ ኢኻ ትሃድም። ላኪን ናይ ረቢ ፍርሃት ናብኡ ኢኻ ትሃድም። ኣይዋ። ናብኡ ኢኻ ትቐርብ መሊስካ። ብጀካኻ የብለይን ብጀካኻ ኻላስ። ኩሉ ኣርዲ ናቱ፣ ሰማይ ናቱ፣ ኣመይ ኢኻ ተብል። ምስ ተመለስካዮ ድማ ኣማን ትረክብ። ኣማን ትረክብ ማለት እዩ። ኣይዋ። ስለዚ እዚ ከዛሊክ ኾፍ ፍርሃት፣ ናም። ፍርሃት ናይ ረቢ ኸኣ እንታይ እዩ? ኣወለን እቲ ፍርሃት ናይ ረቢ ካብ መጠን እንታይ እዩ እቲ ፍርሃት ማሕቡብ፣ እንታይ ሽሙ ዝኾነ? ፍቱው። ፍቱው ዝኾነ፣ ናም። ፍርሃት። ፍርሃት እንታይ እዩ? ናም። ሓደ ሰብ ናብ ረቢ ዘቕርቦ፣ ኣይዋ። ቶባ ዘብሎ፣ ኣይዋ፣ ክኸውን ኣለዎ። ተስፋ ደየቑርጾ ማለት እዩ። ደየቑርጾ፣ ናም። ወተስፋ ቆሪጽካ ኩሉ ትገድፍ። ኻላስ ኣነሲ ናር ምእታወ ኣይተርፈንን ኢልካ ኩሉ ትገድፍ። ላ፣ ኣይዋ። እዚ ፍቱው ኣይኮነን። ላኪን እቲ ፍርሃት ናይ ረቢ ሓታ ኢነማ የኽሻ ላህ ምን ዒባዲሂ ምን ዒባዲሂ ኣልዑለማ። ኩላማ ንረቢ ይፈልጡ ይፈልጡ እቲ ናቱ እንዳፈረህዎ እንዳቐረብዎ ኸቱ። እዚ እቲ ፍርሃት የቕርበካ፣ ዓመል ሳሊሕ ይውስኸካ፣ ይውስኸካ። ኢማን ይውስኸካ ተኾይኑ ጽቡቕ ኣለካ። እዚ ፍርሃት እዚ ኣብ ቦትኡ ኣሎ። ኣይዋ። ላኪን ፍርሃት እንተ ደኣ ተስፋ የቑርጸካ፣ ካብ ዓመል ጠጠው የብለካ፣ ኣይዋ። ኻላስ፣ ስቕ ኢልካ ናይ ናር ኢልካ እወ፣ ተስፋ ናይ ናር ኢልካ እዚ ላ፣ እዚ ፍቱው ኣይኮነን። ፍቱው ኣይኮነን። እወ። ተማም። ጠይብ፣ ሳልሰይቲ። እታ ሳልሰይቲ ኸኣ ኣይዋ። መሓባ ናይ ረቢ። ኣይዋ። መሓባ ርእሲ እዩ ኣስለን። ኩሉ ግዜ ልኢንሳን፣ ኩሉ ግዜ የተመታዕ፣ የተለዘዝ ብመሓባ እዩ ዝኸይድ እቲ ታሽሙ። ዝኾነ ኣምሪ ናይ ረቢ ብመሓባ ክትገብሮ ከለኻ እንዳተለዘዝካ ኢኻ። ኣይዋ። ሓታ እንታይ ይብሉ ነይሮም እቶም ቅድም ዝነበሩ? ወላሂ ዒባዳ ናይ ለዘተል ሙሒቢን ይብሉ ነይሮም። ንረቢ ፈትዮም ዝዓብድዎ ሲ ኩሉ እኮ እዩ ዘይስምዖም። ኣይዋ። ተሰገደ ሃሩር ኣይስምዖም፣ ለይቲ ቅያም ጠጠው ኢሎም ኣይስምዖም፣ ጠምዮም ኣይስምዖም። ምእንቲ ረቢ ትገብሮ ጥራይ ረቢ ፍተወለይ ምስ በልካ መሊስካ ናይ መቓረት። ረቢ ኩሉ ቅቡል። ኣይዋ። ወላ ሙሲባ ተውርደልካ፣ እዚ ናይ ረቢ እንድዩ ጥዑም። ኣይዋ። ኣነ ዝኮን ዘካየዶ ምስቲ ናይ ረቢ ዝመረጸለይ መራ መሓባ። ኣልሓምዱሊላህ። ሕጂ እቲ ዝለዓለ ሓታ፣ ክልኩል ምዃኑ እቲ ናይ መሓባ ነገር እንታይ እዩ? ይሕቡነሁም ክሕቡላህ። ኣይዋ። እቶም ሙሽሪኪን ነቲ ናቶም ኢላህ ኢሎም ዝዓብድዎ ድዮም፣ ነቲ ናቶም ኣይዋ። ልክዕ ምስ ረቢ ማዕረ ማዕረ እዮም ዝፈትዎ። ስለዚ እታ ዝለዓለት መሓባ ናይ ረቢ እያ ክትከውን ኣይዋ፣ ዘለዋ። ለዚነ ኣመኑ ናም። ኣሸዱ ሑበን ሊላህ። ሊላህ። ናም። እቶም ናይ ሙእሚኒን ናይ ረቢ ላኪን ናም። መራ ሑብ ናቶም ኻላስ። ሓታ ካብ ምሒርቲ መሓባ ናይ ረቢ እኮ እዩ። ወላሂ ምእንቲ ንረቢ ስለ ትፈትዎ፣ ሓታ እታ ነብስኻ ትፈትዎ ሊላህ ኢልካ ትገድፎ። ደርፊ ትፈቱ ነርካ፣ እምቧእ፣ ፍቑድ ዘይኮነ መሓባ ናይ ረቢ ገዲፈዮ። ኣይዋ። መስተ ትፈቱ ነርካ፣ እምቧእ፣ መሓባ ናይ ረቢ ቶባ ከም ድብል ገይሩኒ። ኣይዋ። ዚና ኩሉ ሲ እቲ መሓባ ናይ ረቢ ላዕሊ ይገብረካ። ምእንቲ ረቢ ኩሉ ነገር ክትገድፍ ንዑ ጥራሕ ግደፎ ተባሃልካ። ትኸውን ናብቲ ጥራይ ወረቢ ፍተወለይ ምስ በልካ ያ ሰላም። ንኻልእ ኣብኡ። ሕጂ ያ እዚአን ሰላም። ሰለስቲኤን ላኪን ናም። መራ ቦርዱ ረቀቕቲ ነገር እየን። እዋ፣ ኣገደስቲ እየን እዚአን፣ ኣገደስቲ እዚአን እየን። እወ። ወኸማን ረቀቕቲ ነገር እየን። ናም፣ ናብ መንገዲ ረቢ ብዙሕ ሰብ እኮ ተስፋ ቆሪጹ እወ። ወይ ድማ ነሕዋቱ ኣብ ጽልኢ ናም። ነቲ ዘንቢ ዝገበረ ከም ኣህሊ ናር ገይሩ ድቆጽሮ እኮ እዚኦም ኣብ ኾፍ ድኣተዉ እኮ እዮም። ናም። ሕጂ እዚአን ናም። ሰለስቲኤን ናም። ሙሂምን ምዃነን ኣወል እዚአን ሰለስቲኤን ብሓንሳብ ናም። ኣብ ቀልብና ክህልዋ ኣለወን። ያ ሰላም። ከይጉደልና። እዘን ሰለስቲኤን ብሓንሳብ። ማዕረ ማዕረ ጌርና። ማዕረ ማዕረ ጌርና። ኣይዋ። ድሕሪ ሓንቲ ከም ገለ ዘይዳ ኣይዋ። ካብቲ እስልምና። ሕጂ ንምንታይ ኢሎም ኣልኸዋሪጅ ዝበሃሉ? ካብ ንሰሓባ ንሰሓባ ዝጻረርዎም ዝነበሩ። ዝዋግእዎም ዝነበሩ፣ ንሰሓባ ዝከፈርዎም። ሱብሓነላህ። እንታይ እዮም ሕጂ እዞም ኸዋሪጅ እንታይ እዮም? ኣብ ኾፍ እዮም ዘንቢሎም። ኣብ ኾፍ ጥራይ እዮም ዘብሉ ኩሉ ግዜ። ዘንቢሎም። እወ፣ ሓደ ሰብ ዘንቢ ተገይሩ፣ ኻላስ ካብ ኢማን ወፂኡ፣ ካብ እስልምና ወፂኡ፣ ካፍር እዩ፣ ክቕተል ኣለዎ፣ ገለ መለ፣ ናር ጀሃነም ኹሉድ ገለ እዮም ተስፋ ዝቆርጹ እዚኦም። ኣይዋ። እዚኦም እንታይ ይበሃሉ? ኸዋሪጅ ይበሃሉ። እዚኦም መራ ካብ መጠን ንላዕሊ ካብቲ ዘይተባሃለ ፍርሃት ስለ ጥራሕ ሒዞም ዝኸዱ እዮም። ኣይዋ። ረጃእ ዝበሃል የብሎም። እታ ፍርሃት እዩ። ካብ ምሒር ክፈሩ፣ ክፈሩ ክብል ንኹሉ ሰብ ተስፋ ቆሪጹ። ነቲ ዘንቢ ዝገበረ እዚ ኻላስ፣ እዚ ተስፋ የብሉን። የብሉን፣ ተስፋ ገለ የብሉን። መስተ እንድሕሪ ሪኦሞ፣ ኻላስ እዚ ከምዚ ንጀሃነም እዩ፣ ኻላስ ከምዚ ዝምለስ ገይሮም ደይቆጽርዎ ማለት ኣይዋ፣ እዩ። ከምቲ ናይ ረሱል ኣይከዱና። ረሱል መስተ ምስ ሪኦሞ ሓደ፣ እቶም ሰሓባ ለዓነከ ኣላህ ምስ በላ፣ ላ ተዒኑ ዓላ ኣኺኩም ኢነሁ ዩሒቡ ላህ ወረሱሉ ኢሎም። ናም። ያዕኒ ሕጂስ ካብቲ መንሃጅ ሓንቲ መገዲ ጥራይ ሒዞ ወይ ሓንቲ ደሊል ሒዞ። ኣይዋ። እቲ ካልእ ደይ ይመዛዘንዎ። እዚ ኸኣ ዓደመ ፍቕሂ እዩ። ኣይዋ። እዚኦም ኣብ ተክፊር ዝበፅሑ ነስኣል ላህ ልዓፍያ። ሙከፊሪን ይከፍሩ፣ ሙስሊሚን ይከፍሩ፣ ዑላማ ይከፍሩ፣ ሰሓባ ንሰሓባ ወገኦም ዝነበሩ እዚኦም እንታይ እዮም ሕጆም? ያኒ ብኾፍ ጥራይ ኣብታ ኮፍ ኣብኣ ሕጂ ዘንቢሎም ኣለዉ። ዘንቢሎም ዝያዳ ካላስ ነቲ ካልእ ረሲዖም። ኣንጻር ናታ ድማ ኣንጻር ናታ ከዓ ገሊኦም ካብኦም ተፈልዮም ከዓ ኣብ ረጃእ ዘበሉ ናይ ተስፋ ጥራይ። ጥራሕ ረቢ ቀፉር ራሒም። ካላስ ጥራይ ላኢላሃ ኢለላህ ትብል፣ ኣሕና ኣይትበል፣ ድሌትካ ግበር ይብሉኻ። ጥራሕ እታ ላኢላሃ ኢለላህ ሒዝካ እንዲኻ። ሒዝካ ኣለኻ። ወላ ሓታ ዝገበርካ ግበር፣ ዘንቢ ግበር፣ ገለ መለ ኢሎም ከዓ እሶም ከዓ መራ ሰሂሎሞ ከዓ እዚኦም ከዓ እንታይ ይበሃሉ? ኣይዋ፣ ሙርጂኣ በሃሉ። ሙርጂኣ በሃሉ። ካላስ ኣጆኻ። ሓንሳብ ኢማን ተመፅዩ፣ ተኣሚንካ፣ ኢማን ኣይጎድል። ኢማን ካላስ ላ የዱሩ ልማዕስያ ማዕስያ ወላ ዝኾነ ግበር ገለ ኢሎም ከዓ እዚኦም መራ ዘወድዋ ኣላ። ተዋዙን ፅቡቕ እዩ። ክልቲአን ሚዛን እየን። እቲ ኢማን እንታይ ኢሎም ከምቲ ዝበሉና፣ القول باللسان والإيمان بالقلب والعمل بالأركان. بالجوارح. يزيد بالطاعة وينقص بالمعصية. ሓታ እቲ መዓሲ ምብዛሕ እኮ ሓታ ኣብ ኩፍር ኣብ ሽርክ የውድቐካ እዩ። ምስ በዝሐ ማለት እዩ። ኣህለል ሱና ከምዚኦም ዝኣምኑ። እታ ንሶም ከም ሰሓባ ዝነበርዋ ፋህም ማለት እዩ። ከምቲ ዓንተወይ ዝበልናያ ከም ሰሓባ ፋህም ክንከይድ ክእል። ገሊኦም ከዓ ሕጂ እንታይ ወሲዶም ብመሓባ ጥራይ ይወሰዱ። ካልእ የብሎም። ኣነ ሲ ናር ፈሪሄ ኮንኩን ንረቢ ዝዓብድ፣ ወላ ጀና ደልየ ኮንኩን ንረቢ ዝዓብድ። ይኣኽለኒ መሓባ ጥራይ ናቱ ኢሎም። እዚ እውን ጌጋ እዩ። እዚ እውን ጌጋ እዩ። ረሱል ሰለላሁ ዐለይሂ ወሰለም እዚ ኩሉ የስኣሉካ ሕበክ እንዳበሉ ከለዉ፣ የስኣሉካ ጀና ወዑዙ ቢካ ሚነ ናር ይብሉ ነይሮም። ዓሊሞምና እንዲዮም። ነርጁ ራሕመተክ ነርጁ ራሕመተክ ወነኻፉ ዓዛበክ። እዚ ኩሉ ብሓንሳብ እዩ። ረሱል ኩለን ይብልወን ነይሮም እዚአን። እዚአን ይብልወን ነይሮም። ስለዚ እዚ ሓንሳብ ሓንሳብ ሓንቲ ሒዝካ ፍንጭል ኢልካ ብሓንቲ ከይፈሃምካ ኩሉ ክትከይድ ከለኻ፣ እዚ ከዓ እዚአን ኣገዳሲ ስለ ዝኾነት እዚአን ተንኪፈን ክኸይድ ኢለ። ጽቡቕ ኣለኻ። እዚ ዓቢ ዓቢ ኣርእስቲ እዩ። ረቢ እንተወፊቑና እውን እዚ ብኣስፋሕ ኣቢልካ ክግለጽ ዘለዎ። ምኽንያቱ ስብሓንላህ ኣብ ምብጋስ ናይ ዕልሚ ደሎ ገና ሕጂ ቢዳያ ድሓዘ ሰብ ኣብዚአን እዩ ዕንኮ ዝብል ማለት እዩ። እታ ጌግኡ ደዘንብል ኣብዚታት ኣብዚኣተን እዩ። ኣብ ሓንቲ ዶ ይዝንብል ዶ ድግድሶ ይኸውን ናይ ዘንብታት። ኣብ ገለ ድማ ንሎ ድማ ማሻኣላህ ቁሩብ ሕዝ መሰበለ እታ ዲን ድማ መን ከማ ኢልካ ድማ ንኩሉ ድማ ዘይግድሶ ኣሎ። እዚ ጥንቃቐ ዘድልዮ። ላ ኢፍራጥ ወላ ተፍሪጥ እንዲ ኩሉ ግዜ እቲ ሚዛን እንታይ እዩ? ወጀዓልናኩም ኡመተን ወሰጣ ኢሉ ረቡና ዓዘ ወጀል። ዳሕራይ ኩሉ ግዜ እቲ ሚዛን እንታይ እዩ? እቲ ሚዛን ሕጂ ሓደ እቲ ሚዛን ኩሉ ኪታብ ወሱና እቶም ሰሓባ ዝፈሃምዋ እዩ እቲ ሚዛን። ንሕና ድሕር ድመዝኖ ኮይንና ወይ ካልእ ሰብ ድመዝኖ ምምክን ጽቡቕ ኣይመጽእን። ላኪን እቲ ሸርዒ ድመዝኖ እዩ ሚዛን ዝበሃል። ሕጂ ሓንሳብ ሓንሳብ ገለ ሰብ እንታይ ይመስሎ ብምንታይ ይመዝን ድሕር ንደቁ ሓሙሽተ ሰላት ንዑናይ ስገዱ ይብሎም ኣለዉ። ኩላ መራ ምትሸድድ እንዲ ይብልዎም። ካብ እንታይ ተሸድድ? እዚ ኖርማሊ ኩሉ እስላማይ ክገብሮ ዝግባእ እዩ። ሕጂ እቲ ሚዛን ሲ እቲ ተሸደዱን እቲ ሸለልትነትን መን እዩ ዝመዝኖ ተኢልና እቲ ኪታብ ወሱና እዩ ዝመዝኖ። ሕጂ ኩሉ ግዜ እዘን ሰለስቲአን ከምዛ ዝበልካዮ ሸኽ ሳልሕ ደርስ ንገዛእ ርእሱ ሓለቃ ካምል ወላ ብዙሓት ሓለቃ የድልዮ እዩ። ጀዛከላ ኸይር። ኣብኡ ከለና ሽዑ ኣብዛ ታሽም ንኣቱ፣ ኣብዛ ኣርእስቲ ንኣቱ። እወ፣ ነዓም። እዛ ዝጀመርናያ ዓባይ ኣርእስትና ኣብዛ ናይ ላኢላሃ ኢለላህ ምስ ፈለጠ ሓደ ሰብ ስኒ ንበይነይ ጥራሕ ኢሉ ፈሊጡ ጠጠው ክብል የብሉ። እንታይ ደኣኒ ዳዕዋ ክገብር ኣለዎ። እቲ ዳዕዋ ከዓኒ ኣገዳሲ ስለ ዝኾነ ነቢይና ሙሓመድ ዓለይሂ ሰላቱ ወሰላም ዱዓት ይልእኩ ነይሮም። ኣብ ዝተፈላለየ ቦታታት ክልእክዎም ከለዉ ድማ ነሲሓ ተውጂህ ሂቦም ድማ ይልእክዎም ነይሮም። እሞ ዳዕዋ ኢለ ተውሒድ ድማ ኣገዳሲ ምዃኑ ኣብኣ ኢና ሕጂ ንዛረብ ማለት እዩ። ጀዛከላ ኸይር ሸኽ ሳልሕ። ፍዕለን ከምዚ ዝበልካዮ ረሱል ሰለላሁ ዐለይሂ ወሰለም ዝበሉና ላ ዩእሚኑ ኣሓዱኩም ሓታ ዩሕቡ ሊኣኺህ ማ ዩሕቡ ሊነፍሲህ። ወዲ ሰብ እንታይ ክኸውን ኣለዎ? ሓደ ሰብ እቲ ኢማኑ ሙሉእ ኣይከውንን ኢሎምና ረሱል ሰለላሁ ዐለይሂ ወሰለም። ክሳብ እታ ነብሱ ዝፈትዋ ንኩሉ ሰብ ክፈትወሉ ኣለዎ። እዚ እቲ ኢማን ማለት እዩ። ንስኻ ሕጂ እቲ ናይ ኢማን ፈሊጥካዮ፣ እቲ ናይ ላኢላህ ፈሊጥካ፣ እቲ ኢትባዕ ናይ ረሱል ፈሊጥና፣ ዲን ፈሊጥና፣ ንዕማ ለዛ ዘሎ ብዲን፣ ኢማን፣ እጥሚኢናን፣ ሰኪና፣ ራሓ፣ ብዙሕ ኸይር ኣሎ። እዚ ሕጂ ዘይረኸብዎ ኣለዉ። እዚ ክረኽብዎ ንሕና ኸዓ ወላህ ክነብጽሕ እኮ ንብል ኣለና። እዚ ኸይር እዚ። ወላሂ እዚ እጥሚናን ደለናዮ፣ ራሓ ደለናዮ፣ ክንደይ ሰብ ኣሎ ሕጂ ዘይከውን ድሻቐል ኣሎ፣ ዘይከውን ነገር። ላኪን ምስ ረቢ ድሕር ኣለኒ፣ ረቢ ምሳና ኣሎ ድሕር ትብል ኮንካ፣ ኢማን ኣለካ ብረቢ፣ ኩሉ ረቢ ዝኸተቦ እዩ ዝኸውን፣ ካብ ረቢ እዩ ዝኸውን፣ ካብ ካልእ ዝኸውን ነገር የለን። ኣላሁ የፍዓል፣ ንሱ እዩ ጥራይ ተግባር ዝኾነ ዝፍጽሞ። ካልእ ዝፍጽሞ የለን ዝብል ቀጥ ትብል ድሕር ትብል ኣላትካ ኢማን ሲ፣ ናይ መጻኢ ትፈርህ፣ ናይ ዝሓለፈ ኣይትሓዝን። ኩሉ መክቱብ እዩ። እታ ረቢ ስብሓነሁ ወተዓላ እስኻ ሰበብ ትገብር፣ ተኸላ ትገብር፣ ንረቢ ሰብተኒ ኢልካ ትቕጽራሕ። ወላ ሓንቲ ሕጂ ሲ ናይ ርዝቂ ትሻቐል፣ ናይ መጻኢ ትሻቐል፣ ንደቅኻ ካባና ንላዕሊ ረቢ ኸኣ ከሪም ዝኾነ ረቢ ኣለዎም ኢኻ ትብል። እዚ ኩሉ ሕጂ ሲ ወላ ሓንቲ እንታይ ደሻቕለካ ኣሎ? ላኪን እቲ ከምዚ ዝምጉዳል ላኪን ዘይከውን ነገር ትሻቐል፣ ኣብ ዘይከውን ትኣቱ፣ ኣብ ዘይእትወካ ነገር። ከምዚ ደቁና ስታ ክኾኑ እዮም ሕጂ ከምዚ ዘመን እንዳኸፍአ ይኸይድ ኣሎ ዶ እንታይ ዶ? ግደፎ፣ ናይ ደቅኻ ረቢ ኣለዎም ስብሓንላሁ ተዓላ። ከምዚ ንዓና ነታ ናይ ነፍስኻ ከማኒ እንታይ ረቢ እንዲ እንታይ ሒዝናላ ኣለና? ረቢ እንዲ ዝርዝቐና ዘሎ። ምስኡ ሰበብ ከምዚ ኩላ ግዜ ትብሎ ሸኽ ኑር ሑሴን፣ ሰበብ እንዳገበርካ፣ ጻዕሪ እንዳገበርካ ትፈውድ ኣምረክ ሊላህ። ሕጂ እንታይ ይመስሎ ሰብ በቲ ጻዕሪ ዝገብሮ ዘሎ ብኡ ዝከናወን ዘሎ ይመስሎ። ላ፣ እስኻ ሰበብ ኢኻ እምበር ትገብር ዘለኻ፣ እቲ ቀንዲ ዘከናውኖ፣ እቲ ቀንዲ ዘካይዶ ረቢ ስብሓነሁ ወተዓላ እዩ። ነዓም፣ እዚኣ እዚኣ ኣብዚኣ ሒዝካ ቀጥ ክትብላ ኣለካ። ስለዚ እዚ ንዕማ እዚ ናብ ኩሉ ክበጽሕ ኣለዎ። ሓታ ረብና ስብሓነሁ ወተዓላ ብዙሕ ኣያታት ኣሎ። ኣወልታ ቅድሚ ሕጂ ቀዳማይ ቀሪእና፣ ወልዓስሪ ኢና ልኢንሳና ለፊ ኹስሪ፣ ኩሉ ወዲ ሰብ ኣብ ኹሳራ እዩ ዘሎ፣ ኢላ ለዚነ ኣመኑ፣ ዝኣመኑ፣ ወዓሚሉ ሳሊሓት፣ ኣሚኖም ዓመለ ሳሊሕ ዝገብሩ። ዳሕራይ ወተዋሰው ብልሓቅ፣ ነንሕድዶም ክመዓዓዱ ኣለዎም። ዳሕራይ ክትምዕድ ከለኻ፣ እዚኣ ነውሪ እያ፣ እዚኣ ትግበር፣ ከምዚኣ ትግበር፣ ከምቲ ናይ ረሱል ክትሕብር ከለኻ፣ እዚኣ ሱና ናይ ረሱል፣ እዚኣ ኣይገበርዋን፣ እዚኣ ብድዓ ክትብል ከለኻ፣ ክንደይ ኩሉ ኮነን ዝቕበለካ። ሓደ ዝቕበለካ ኣሎ፣ ኣዝያ ዝገብረልካ ኣሎ። ስለዚ ዳሕራይ እንታይ የድልየካ? ወተዋሰው ከኣ ሰብሪ ከኣ የድልየካ። ሕጂ እዚኤን እንተለዎ ወዲ ሰብ ካብ ክሳራ ድሒኑ ኣሎ ማለት እዩ። ሓታ ክንደይ ኣያታት ኣሎ፣ ኩንቱም ኸይረ ኡመቲን ኡኽሪጀት ሊናስ ተእምሩና ቢልማዕሩፍ ወተንሀውና ዓኒል ሙንከር። ሕጂ ብዙሕ ኣያታት ኣሎ። ስለዚ ንሕና እንታይ ይኸውን ኣሎ? ሓደ ሰብሲ ድሕር ብርሃን ኣሎ። ሕጂ ሓደ ሰብ ድሕር ዓይኒ ብርኪ ሂብዎ ጎይታ። ሓደ ዕውር ሰብ ኣሎ፣ ኣብ ጸድፊ ክወድቕ ደልዩ ወይ ኣብ ውሕጅ መገዲ ትኣቱ ደልዩ። ንስኻ ኣልሓምዱሊላህ እንኳዕ ከምኡ ይኮንኩን ኢልካ ክሳብ ትጸድፍ ተተጸቢኻ ዘንቢ ኣለካ። ወላሂ። ላኪን ካብቲ ሽኩር ናይ ንዕማ እንታይ ክተብል ኣለካ? ነዚ ሰብ እዚ ክተድሕኖ ኣለካ። ላላ መገዲ ከም ኣይኮነትን እዚኣ፣ ኣብዚኣ ውሕጅ ኣላ፣ ኣብዚኣ ጉድጓድ ኣላ፣ ኣብዚኣ ጸድፊ ኣላ ኢልካ ሒዝካ ድሕር መሪሕካዮ ኬድካ፣ እዚኣ ናይ ብሓቂ ሽኩር፣ በዚ እዩ ረቢ ዝሕጎስ። ንሕና ከኣ ኩሉ ግዜ ረቢ ኢማን ሂብና፣ ከም ዝበልናዮ ቁርኣን ኢድ ሰብ ዘይኣተዎ፣ ሓዲስ ናይ ረሱል ሰለላሁ ዐለይሂ ወሰለም ኢድ ሰብ ዘይኣተዎ ሓዲስ ኣለና። ነዚ ብርሃን እዚ ከኣ ክነብጽሕ እንታይ እዩ እቲ ዕላማና? ወላሂ ካብ ናይ ዱንያ ሓንቲ ንደሊ፣ ላኪን ኩሉ ሰብ ጀና ክኣቱ ከምቲ ረሱል ሰለላሁ ዐለይሂ ወሰለም ዝደልይዎ ነበሩ፣ ኡመት መሓመድ ጀና ክትኣቱ፣ ኩሉ ሰብ ጀና ክኣቱ። ከምኡ ከኣ ካብቲ ኢትባዕ ናይ ረሱል ቀንዲ ራሕማ ክህልወና፣ ሸፈቓ ክህልወና፣ ንዓና ካብቲ ሽኩር ናይ ኢማን ሂብና ዘሎ ከኣ ነቲ ሰብ ክነብል ክነብጽሕ ከለና ክድሕኑ ካብ ናር ጀሃነም ጀና ክኣቱ። እዚ ድሕር ኮይኑ ዕላማና ሕጂ ናይ ብሓቂ ሽኩር ሂብና ማለት እዩ። ንሳ እታ በሊቑ ዓኒ ድማ በሊቑ ዓኒ ንሳ በሊቑ ዓኒ ወለው ኣያ ትብል። ስለዚ እንታይ እዩ እቲ ናይ ተኣሽሙ ቀሪብና ዲና ክንውድእ ወላ ቁሩብ ኣላትና? እንታይ እዩ እቲ ሎሚ ኸኣ ጠብዓን እቲ ፈድሊ ክንመጾ ኢና፣ እታ ኣወል እንታይ እያ ትብል? ባብ መን ደዓ እቲ ኣዱዓ ኢላ ሸሃደቲ ኣን ላ ኢላሃ ኢለላህ። እታ ላ ኢላሃ ኢለላህ ምስ ፈለጥካያ ስኒ ናብኣ ዳዕዋ ክትገብር ኣለካ ትብል። ምስኣ ኢና ምስዛ ሓዲስ ናይ ሙዓዝ ኢና ሕጂ ከነተሓሕዝ እወ፣ ጠብዓን ቅድሚ ናይ ሓዲስ ናይ ሙዓዝ እንታይ እየ ደልየ? ስብሓንላህ፣ እቲ ዱዓ ክትገብር፣ ዳዕዋ ክትገብር ከለኻ ኩሉ ግዜ ኣወለን ዳዕዋ ንነብስኻ ኣይኮነን። ሊላህ ኢልካ ክኸውን ኣሎ። ካብቲ ሽሩጥ ናይ ዳዕዋ ሊላህ ኢልካ ክኸውን፣ ነብስኻ ኣይኮነን። እስኻ ተቐቢሉካ ኣይተቐበለካን ኩሉ ግልጽ ክትብል የብልካ። ሃማሸይ ረቢ ይቀበለልካ። ሓንቲ ዳዕዋ ሊላህ ክኸውን ኣለዎ። ሓንቲ እዚኣ ቀዳምነት። ካልኣይ ከማን እቲ ንያ ናትካ እንታይ ክኸውን ኣለዎ? ሊላህ ምስ ኮነ ከኣ ነቲ ሰብሲ ሂዳያ ንሰብ ክትደሊ። ራሕማ ክወርዶ ነቲ ሰብ፣ ሂዳያ ክወርዶ፣ ዲን ሒዙ ክኸይድ፣ ረቢ እብዛ ዱንያ ከሲቡ ክኸይድ፣ ናብ ረቢ ተቐሪቡ ክኸይድ። እዚኣ ከኣ ንያ ናትካ ክትከውን ኣለዋ። ጠይብ፣ ሳልሳይ ከ? ሳልሳይ እዚ ንያ ናትካ ተኾይኑ ከኣ መሊስካ ሪፍቂ ክህልዎ ኣለዎ። ሪፍቂ ከኣ እንታይ ማለት እዩ? ኩሉ ግዜ ብጽቡቕ ጠባይ፣ ፍሽኽ እንዳበልካ፣ ሃድያ እንዳሃብካ፣ ሕማቕ ከይበልካ፣ ከይተጋራጨኻ፣ ጥራይ ምንቲቓድ ኣይኮነን። እዚኦም ከኣ ከምዚኦም እዮም፣ እዚኦም ከኣ ኣይኮነን። ላ፣ ሓታ መዓስ ትዛረብ፣ ኣበይ ኢኻ ትጥዕሞ፣ ገለ መለ ኩሉ እዚታት እንዳበልካ። ካልኣይ፣ ራብዓይ ከኣ ሓታ ንርእስኻ ከማን ኣብ ተግባር ክትገብሮ ኣለካ፣ ጽቡቕ ሰብ ክቕበለካ ምእንታን። ሓምሻይ ከማን ወላሂ እቲ ቀንዲ ድርስዑ ንሕና ሕጂ፣ ንሕና ዱዓ ኣይንገብር ኢና። ረሱል ሰለላሁ ዐለይሂ ወሰለም ዳዕዋ ገብሩ ንቁረሽ። ሙሉእ መዓልቲ ክዛረብዎም ይውዕሉ። ለይቲ ከዓ ዱዓ ገብሩሎም ይሓድሩ። حتى اللهم انصر هذا الدين. ኣይዋ፣ بأحد عمرين ኢሎም። يا سلام. ሰይድና ዑመር ረቢ ሽዑ ይርብሽ ነይሩ መራ ሰይድና ዑመር፣ ላኪን ዳሕራይ ረቢ ህድይዎ። ስለዚ ከምዚኦም ነይሮም ረሱል ሰለላሁ ዐለይሂ ወሰለም። ንሕና ከዓ ወላ ሓደ ሰብ ጥራይ ተዛሪብካ ኣይኮነን፣ እቲ ዘረባኻ ናትካ፣ ያ ረቢ ኣነ ናተይ ይገብር ኣለኹ፣ ንስኻ ከዓ እዛ ዘረባይ እዚኣ ረቢ ብፅሓ ኢላ። ኣኑ ንስኻ ክንደይ ትኸስብ ኣለኻ? እዚ ሰብ እዚ ረቢ ህድይዎ። ኩሉ እሱ ዝገበሮ ደቁ ደቁ ድዮም ገለ መለ ድሕር ኣስሊሙ፣ ኩሉ ናትካ መክሰብ እዩ፣ ናትካ ትጃራ እዩ። ሓታ ምስ ሞትካ ዝበፅሓካ ኣጅር ማለት እዩ፣ ቀሊል ኣይኮነን። ከምዚ ረሲት ተቐምጥ ኣለኻ። እወ፣ መራ መራ። እዛ ዓዳድ ዝሰርሕ ሱቕ ኢሉ ዝኸይድ፣ ኻላስ ከምኡ እቲ ኣጅር ናትካ ወላ ይኸይድ። ክንዲ ጥራይ ሓሙሽተ ሰላት ዝነበረካ ክንደይ ሰለዋት ክመፃካ እዩ። ሓንቲ ሓጅ ዝነበረካ ክንደይ ሓጅ ክመፃካ እዩ። ብሰበብካ እንድሕር ሓጂጆም። እወ፣ ንዓም። ኩሉ ሰምካ ፀይሞም ክንደይ ስያም፣ ሓንቲ ረመዳን ዘይኮነ ክንደይ ስያም ክመፃካ እዩ። ስለዚ እዚ ናይ ተኣሽሙ ናይ ዳዕዋ ነገር ዓቢ ነገር፣ ዓቢ ነገር እዩ። ስለዚ ኩሉ ግዜ እንታይ ክንጥቀም ኣለና? ላኪን እቲ እስሉብ ክንጥቀም ኣለና። ረሱል ሰለላሁ ዐለይሂ ወሰለም ራሕማ ብሸፈቃ ሓታ ልደረጃ باخع نفسك፣ ያኒ ክትህልክ ደሊኻ ንነብስኻ። فلعلك باخع نفسك፣ እዚኣ ነፍስኻ ትጎድእ ኣለኻ። ትጎድእ ኣለኻ። ካብ መጠን ንላዕሊ ህዳያ ናቶም ይደሊ። ከመይ ገይሩ ረቢ ከድዮም ይፅዕር ለይቲ መዓልና። ኻላስ ሕጂ ሲ ሓታ ረበና ርሒምዎ። ኻላስ ስኻ ናትካ ግበር፣ ኣነ ዝህዲ። إنك لا تهدي من أحببت፣ በስ ስኻ ናትካ ጥራይ ግበር። ላኪን እዚ ኩሉ ሸፈቃ ራሕማ ነይርዎም። ሕጂ ካብቲ ዓቢ ኢትባዕ ናይ ረሱል ሰለላሁ ዐለይሂ ወሰለም እዚ ዳዕዋ እዚ ማለት እዩ፣ እዚ ምፅዋዕ ናብ ኼር፣ ኩሉ ኼር፣ ናብ ላኢላሃ ኢለላህ፣ ናብ እስልምና፣ ናብ ሰላ። ሕጂ ብዙሕ ዓይነት እዩ ዘሎ እቲ ፃውዒት። ሓደ ኣሎ ዝቐሰረ ሙስሊም ኣሎ። ጉድለት ኣሎ። ጉድለት ዘለዎ። ንዑ እታ ጉድለቱ ፅቡቅ ጌርካ፣ ሰላት ተጉድል ነይሩ፣ ሓንቲ ሱብሒ ይሰግድን ነይሩ፣ ገለ ኔርካ፣ ከምኣ ጌርካ፣ ከመይ ጌርካ ከም ዝሰግድ ትገብሮ። ሓንቲ እዚኣ። ካልኣይ ቃፍል ይኸውን ሓደ። ዘንጊዑ ዘሎ። ዘንጊዑ ዘሎ ከዓ፣ وذكر فإن الذكرى تنفع المؤمن። ሙእሚን እያ ተንፍዕ፣ ካብ ቀፍላ ደድሕነካ። ለኣኑ ሸይጣን ኣብ ቀፍላ እዩ ዝፃወተልካ። ካብ ቀፍላ ከዓ ክንድሕን ከዓ ነንሕድሕድና ንመዓዓድ። ኣሎ ከዓ ገለ ሰብ እንተ ደኣ ካብቲ ናይ ረሱል ብዒድ ከሎ መገዲ፣ ከመይ ጌርካ ካብ ሱና ዝረሓቐ። ካብ ሱና ዝረሓቐ ናብታ ሱና ከም ዝመፅእ ትገብሮ። እታ ቀንዲ ሱና እያ ትብሎ። ካብ ተውሒድ ዝረሓቐ ከዛሊክ ሽወያ ሽርክነት ዘለዎ ናይ ብሓቂ ከዓ እታ ሽርክነት ኸጠር ምዃና ፈሊጥካ ናብ ተውሒድ ከዓ ትፅውዖ። ገለ ኸማን ኣሎ ጨሪሹ ኣስለን ኣስላማይ ዘይኮነ ኣሎ፣ غير مسلمين። ከመይ ጌርካ ከዓ ናብ እስልምና ትፅውዖ? ኣብታ ላኢላሃ ኢለላህ። ኣብታ ላኢላሃ ኢለላህ። ሕጂ እዚ ብዙሕ እቲ ዓይነት ኣፀዋውዓ ማለት እዩ፣ እቲ ዳዕዋ መግበሪ። ላኪን ኩሉ ነናቱ ኣለዎ። ነናቱ ኣለዎ። እንታይ ኢኻ፣ እንታይ የድልዮ፣ መዓስ ኢኻ፣ ገለ ኩሉ ነናቱ ኣለዎ እቲ ዳዕዋ። ላኪን እንታይ ክትጥቀም ኣለካ እስኻ? ኩሉ ግዜ ተኣሽሙ ክትጥቀም የብልካ። እዚ ከምዚ معرفة حال المدعو ማለት እኮ እዩ። እቲ ኩነታቱ እስኪ ትፈልጥ ኣለካ። ዳሕራይ ከምዚ ብቐዳማይ መእተዊ ዘኪርናያ ኢና እዛ ኣያ እዚኣ። هذه سبيلي أدعو إلى الله ዘን ዝበልካያ እኽላስ ማለት እያ። ምስኣ على بصيرة أنا ومن اتبعني وسبحان الله وما أنا من المشركين። እዛ على بصيرة ኣገዳሲት እያ። على بصيرة እኳ እዘን ሕጂ ኩለን ትዝክረን ዘለኻ፣ እዞም ሓሙሽተ ኣስናፍ ደለዉ ዳዕዎ ትገብረሎም፣ በሲራ ክህልወካ ኣለዎ። ዕልሚ ድማ በሲራ፣ ፍልጠት ድማ። እዚ እቲ ቀንዲ መሰረታት ኣብ ዳዕዋ። ፍዕለን እዚ ሕጂ እንታይ ድዩ ኩሉ ግዜ እስኻ ትሕውል ኣለካ። ኣሃማ ሸይ እታ ቀንዲ ኣብ ዳዕዋ እንታይ ኣላ? ኣወለን ሃመ ዳዕዋ ክህልወና ኣለዎ። ሃመ ዳዕዋ። ኣነሲ በታ ዘላትኒ ወላ ኣብ ኣዱንያ ሓንቲ ኣተር ገይረ፣ ሓንቲ በስማ እንታይ ይበሃል? እወኒ፣ ከም ኣተር ወይ ድማ እወኒ፣ ኣብነት ወይ ሓንቲ ነገር ንረቢ ተፈቱ ገይረ ክኸይድ ኢልካሲ፣ ድሕር ተኣሽሙ ኣለካ፣ ሃም ኣለካ፣ ወይ ከዓ ድልየት ኣለካ ካብ መጠን ንላዕሊ። ንእስላም ዝገበርኩ ገይረስ ክኸድም እየ ንእስልምና ዝብል ድሕር ኣለካ፣ እዚ ዓቢ ንዕማ እያ። ዓቢ ንዕማ እያ። ሽዑ ብኡ ጌርካ ከማን ትዕለም፣ እታ እተዓለምካያ ተብፅሕ። እዚ እዩ ዘሎ። ሕጂ ገለ ሰብ እንታይ እዩ ብዙሕ እዩ ዘሎ። ገለ ሰብ العلم والعمل እዩ። والعمل። እወ፣ ዳሕራይ ተብፅሓ። ሰሓባ ከምኡ እዮም ነይሮም። ሓሙሽተ ኣያ ይሓፍዝወን፣ ይፈልጥወን፣ ኣብ ተግባር ገብርወን፣ ሽዑ ብልቕወን። ከምዚ እዩ ድማ ሽዑ ናብ ኩሉ ክበፅሕ ዝኽእል ማለት እዩ። እቲ نعمة الإيمان، نعمة الخير እኮ እቲ ፍልጠት ዘለዎ እንድሕር ደኣ ኣብ ርእሱ ጥራሕ ዓቂብዎ ተሪፉ፣ እቲ ኸይር ኣይዝርጋሕን እዩ። እዛ ባብ ናይ ዳዕዋ ዘላ እንሻኣላህ ኣብ ትመፅእ ረቢ ይወፍቐና ክንቅፅላ ኢና። ንሎም መዓልቲ ብዚኣ ጠጠው ከነብል ኢና። ክቡራት ተኸታተልቲ መደብና፣ እዚ ጀሚርናዮ ዘለና ትሕዝቶ እንሻኣላህ ኣብ ድመፅእ ድማ ብስፍሕ ዝበለ ክንሪኦ ኢና። ክሳብ ሽዑ نستودعكم الله وصلى الله وسلم على نبينا محمد. والسلام عليكم ورحمة الله وبركاته. وعليكم السلام.